ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን እናተመነኹ ንሎሚ እምበር ዝጠቅም ዝበልናዮ ትሕዝቶ ብሓድሽ ትሕዝቶ መፂእናኩም ኣለና። ሰላም ምክትታል። ቅድሚኡ ግን ሓቢርና ንዕበ፣ ሓቢርና ንመሃር ብዝብል ቴማ ኢና። ኣነ ደስ ኢሉኒ እየ ዝገብሮ፣ ምክንያቱ እቲ ናተይ ረብሓ እንታይ እያ ኢልኩምኒ፣ ኣነ ክረብሕ እየ ገይረዮ መጀመርያ። ሰብ ገዛ ርእሱ መጀመርያ ክረብሕ ኣለዎ። ገዛ ርእሱ ከይረብሐ ንካልእ ሰባት ክረብሕ ኣይክእልን ማለት እዩ። ገዛ ርእሱ ዘይረብሓሉ ንካልእ ሰባት ክገብር ኣይክእልን ማለት እዩ። እንታይ ክንብል ስለ ዘለና ብሓፂሩስ ናፃ ህያብ ካብ እግዚኣብሔር ምርካብ ደቂ ሰባት የለን ማለት እዩ። ብዙሕ ግዜ ብናፃ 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 ንብል ንሰምዕ ንኸውን ማለት እዩ። ግን ኣብ ዓለምና ብናፃ ዝበሃል ህያብ የለን። ናፃ ካብ እግዚኣብሔር ጥራሕ እዩ። ስለ ዝኾነ ሕጂ ኣነ እንታይ እየ ዝኸስበሉ ነዚ እንተ ኢልኩም፣ ይኸስብ እየ፣ ይረብሕ እየ። ኣነ ነዚ ነገር እዚ ክዳለዎ እንከለኹ ገዛ ርእሰይ ስለ ዝመሃር፣ ከምኡ ኢለ እውን ካብ መጀመርያ ነዚ ክከፍቶ እንከለኹ እውን ገዛ ርእሰይ ክመሃር ኣለኒ ስለ ዝእመንኩ፣ ካብኡ ሓሊፉ ድማ ናተይ ሕብረተሰብ ናተይ ህዝቢ ድማ እንተጠቒምዎ እውን ካብ ምባል እየ፣ ሓቢርና ክንመሃር ካብ ምባል እየ ነዛ ዩቱብ ክኸፍታ ክኢለ እሞ፣ ስለዚ ሓቢርና ንመሃር ማለት እዩ። ንዘይፈለጡ ኣሕዋትና እውን ብፍላይ ኣብ ኣፍሪካ ዘለዋ ኣሕዋትና ናብ እዛ ሃገር እዚ ዝመፃ ድማ ይሕግዘን እዩ እሞ ናብኣተን ከዓ ሼር ክንብሎ እውን ይለዋ ማለት እዩ። ዝኾነ ክእረም ኣለዎ ትብሎ ተሃልዩ ከዓ ኣብ ኮመንት ሴክሽን ከተቐምጡለይ ከዓ ይላቦ። ዝተረፈ ሰላም ምክትታል። ኣብ ናይ ሎሚ ትምህርትና ቅድሚ ምኻድና Zutaut des Tages ናይ ሎሚ መዓልቲ ጥቕሲ ማለት እዩ። እንታይ እያ እዚኣ ትብል ዘላ? Es ist keine Schande, nicht zu wissen, wohl aber lernen zu wollen። እዚ ማለት ከዓ ብትግርኛ ክትርጎም እንከሎ ወላ ሓንቲ ዘይምፍላጥ፣ ወላ ሓንቲ ዘይምፍላጥ ሕፍረት የብሉን። ክትመሃር ዘይምድላይ ግን ሕፍረት ኣለዎ ማለት እዩ። ወላ ሓንቲ ዘይምፍላጥ ሕፍረት የብሉን። Aber lernen zu wollen ማለት እዩ። ክንመሃር ድሌት ዘይምህላውና ግን ሕፍረት ኣለዎ ማለት እዩ። ስለዚ es ist keine Schande, nicht zu wissen, wohl aber lernen zu wollen ከዓ እታ ብዶሽ ማለት እዩ። So ኣብ ናይ ሎም መዓልቲ ትምህርትና ክንከይድ ተደኣ ኮይና፣ ሎም መዓልቲ ትምህርትና እንታይ ኢና ክንምሃር? ብዛዕባ እዞም ኣገደስቲ እዮም፣ ኣዝዮም ኣገደስቲ እዮም። ክሳብ መወዳእታ እውን ክከታተል ተስፋ ይገብር ማለት እዩ። ብዛዕባ ኣብ መንጎ kein፣ ሶሪ፣ ኣብ መንጎ እዚ kein and dann nicht እንታይ ይፍልልዩ? እንታይ እዩ ትርጉሙ? ኣብ ትግርኛ እንከሎ ኣይኮነን፣ kein ኣይኮነን፣ nicht ዘይኮነ ኢልና ክንትርጉሞ ንኽእል ኢና። ተመሳሳሊ እዚኦም ብሓፂሩ እንብሎም ንጥቀመሎም እንታይ ተባሂሉ? እቲ nein ኢልካ ክትድምድሞም ትኽእል ኢኻ ንክልቲኦም ማለት እዩ። ኣብ እንታይ ትገብሮ? ኣብ nein ክንድምድሞም ንኽእል ኢና ንክልቲኦም ማለት እዩ። ኣብቲ ትርጉም መፂኻ ግን መኣስ ኢና ንጥቀመሉ? Kein መኣስ ኢና ንጥቀመሉ? Nein፣ nicht ከ መኣስ ኢና ንጥቀመሉ? Nein ከዓ መኣስ ኢና ንጥቀመሉ ንዝብል መጀመርያ እቲ ትርጉሙ ክርዳኣና ኣለዎ። እቲ ትርጉሙ እቲ kein እንታይ እዩ? Kein ትርጉሙ እንታይ ማለት እዩ? Du ማለት benutzen kein, wenn du sagst du, dass etwas nicht da ማለት ተዘይብልና እንተ ደኣ ኮይኑ፣ ዝኾነ ነገር ተዘይብልና እንተ ደኣ ኮይኑ፣ ወይ etwas nicht da steht vor dem፣ ዝኾነ ነገር ተዘይብልና እንተ ደኣ ኮይኑ kein ኢልና ንጥቀም ማለት እዩ። So እንተዘይብልና እንተ ደኣ ኮይኑ ማለት እዩ። ኣበይ ንጥቀመሉ ተባሂሉ ከዓ ኣብ ቅድሚ ምስ ምን ክኸይድ ተኢልና ከዓ ምስ Dinge ክኸይድ ይኽእል እዩ። Dinge ማለት oder Sache፣ Dinge ወይ Sache ዝበሃል እንታይ ማለት እዩ? ነገራት ክኸውን ይኽእል እዩ። ቅድሚ ነገራት ክኸውን ይኽእል እዩ። ኦኬ፣ ማለት እዚ ማለት ከዓ Nomen ማለት እዩ ብሓፂሩ። ብካልእ ኣዘራርባ ከዓ ኣብ ቅድሚ Nomen ይኸይድ ማለት እዩ። ኣብ ቅድሚ Nomen ይኸይድ ማለት እዩ። Nomen ማለት ከዓ ስም ማለት እዩ። Nomen ብዛዕባ እዚ Nomen ኣብ ካልእ መዓልቲ ብካልእ ትሕዝቶ ክንመፅእ ኢና። ግን ንሕጂ ግን ሕፅር ዝበለ Nomen እንታይ ማለት እዩ ተኢልኩም ከዓ ብምሉኦም ንኣብነት Mann እንተ ደኣ ኢልና፣ Mann እንተ ደኣ ኢልና ሰብኣይ እንተ ደኣ ኮይኑ ብካልእ ኣዘራርባ ማለት እንታይ ማለት እዩ? Nomen እዩ። Frau እንተ ደኣ ኢልና እውን ዋላ ሰበይቲ ትኹን እምበር ብካልእ ኣዘራርባ ከዓ Nomen ማለት እዩ። እዚኦም Nomen እዮም፣ ስም እዮም ዝኾኑ ዘሎ ማለት እዩ። So እዚ kein እዚ ከዓ እንታይ ይኸውን ማለት እዩ? ኣብ ቅድሚ Nomen ወይ Sache፣ Dinge ክኸውን ይኽእል እዩ ማለት እዩ። So Beispiel ተደኣ ወሲድና ንኣብነት ካልእ Nomen እንታይ ኣለዉ? Buch ተደኣ ወሲድና ንኣብነት መፅሓፍ፣ Buch ተደኣ ወሲድና ሲ መፅሓፍ ማለት እዩ። መፅሓፍ ሕጂ እንታይ ዝኾነ ዘሎ? Nomen እዩ። ኣብ ቅድሚ እዚኦም ዝኸይድ እንታይ ንጥቀም? Kein ንጥቀም ማለት እዩ። Beispiel ተደኣ ርኢና ንኣብነት Beispiel ተደኣ ወሲድና፣ ሓንቲ Beispiel ተደኣ ወሲድና ሲ፣ ኦኬ፣ እንተ ደኣ ሓንቲ ኣውቶ ኣላትኒ ኣነ ክብል እንተ ደኣ ኮይነ ሲ ich habe እንተ ደኣ ኢለ፣ ich habe፣ habe ማለት ኩሉ ግዜ ከምዚ ናይ ምህላው ማለት እዩ። Ich ማለት ከዓ ኣነ ማለት እዩ። Ich habe፣ ሕጂ ich habe ein Auto እብል ኣለኹ። Auto እንተ ኢለ ማኪና ማለት እንዲ። Auto ናታ ኣርቲክል das እያ ትወስድ። Das ትወስድ ኣርቲክል። ኣብ unbestimmt ኣርቲክል ክትኸውን ከለኻ ein ትኸውን ማለት እዩ። ሕጂ Ich habe ein Auto እንተ ደኣ ኢለ፣ ich habe ein Auto ተኢሉኒ ሓንቲ ማንኪና ከም ዘለኒ ይገልጽ ኣሎ ማለት እዩ። So ማንኪና የብለይን ክብል እንተ ደኣ ኮይነ ግን፣ ማንኪና የብለይን ክብል እንከለኹ ግን ich habe ኢለ ከም ዘላታ ማለት እዩ። Ich habe ኢለ እንደገና ኣብዚኣ ሽዑ kein Auto ንብል፣ kein Auto። ስለምንታይ ከምኡ ኢልና እንተ ኢልና እዚ Nomen ስለ ዝኾነ ማለት እዩ። Nomen ስለ ዝኾነ ማለት እዩ። Ich habe nicht Auto ኣይበሃል፣ nicht Auto ኣይበሃል። ስለምንታይ ዘይበሃል? እዚ Nomen እዚ ስለ ዝኾነ ማለት እዩ። እዚ nicht እዚ ክልቲኡ ትርጉም ሓደ እንከሎ፣ እዚ nicht እዚ ግን ምስ Auto ወይ ከዓ ምስ Nomen ኣይክይድን እዩ ማለት እዩ። ንኣብነት ብዙሕ ክንብል ንኽእል ኢና ብሓፂሩ። Nomen፣ ዝኾነ Nomen እንተ ወሲድና፣ Beispiel ሓደ Nomen እንተ ወሲድና፣ ወላ ንኣብነት Tasche ንውሰድ። Tasche፣ Tasche ተወሲድና ሲ Tasche ማለት እንታይ ማለት እዩ? ቦርሳ ማለት እዩ። ኣርቲክል ናቱ ከዓ die ዝወስድ፣ die ናቱ ከዓ ኣርቲክል ናቱ ከዓ die ይወስድ። Die ዝወስድ ተኮይኑ ሕጂ ነዚ እዚ Tasche የብለይን እንተ ደኣ፣ eine Tasche ክብል ተኮይነስ ich habe እንተ ደኣ፣ ich habe eine Tasche፣ eine Tasche ማለት እዩ። Tasche እዚኣ ወከለት፣ ich habe eine Tasche እንተ ደኣ ኢለ፣ ሽዑ እንተ ደኣኒ ich habe የብለይን ክብል እንተ ደኣ ኮይነ ከዓ ich habe keine ክብል ኣብ ዘለኒ። Keine፣ kein ዘይኮነስ keine። ስለምንታይ keine? እዛ Tasche እዚኣ እንታይ ኣርቲክል ስለ ዘብሉ ማለት እዩ? Die ስለ ትወስድ ማለት እዩ። Die ትወስድ ተኮይና ከዓ እዚኣ ኣብዚኣ e ክትወስድ ኣለዋ ግድን ማለት እዩ። ልክዕ እዞም kein ዝበሃሉ ዘለዉ ኣርቲክል እዮም። ኣርቲክል ኮይኖም ግን ኔጋቲቭ ኣርቲክል እዮም። ነቲ ኔጋቲቭ ኣርቲክል ዝበሃል ማለት እዩ። እሱ ከዓ ናይቶም እቲ der ዝወስድ kein ይኸውን፣ እቲ die ዝወስድ ከዓ kein ይኸውን፣ እቲ das ዝወስድ ከዓ kein ይኸውን ማለት እዩ። ኣብ ፕሉራል እንተ ደኣ ኮይኑ ከዓ keine ይኸውን፣ keine ይኸውን ከዓ ኣብ ፕሉራል እንተ ደኣ ኮይኑ ማለት እዩ። So እዚ ኣብ ኖሚናቲቭ እንተ ደኣ ኮይኑ ማለት እዩ ዘለኹ። ኣብ ኣኳዛቲቭ ከዓ ይቕየር እዩ፣ ኣብ ዳቲቭ እውን ይቕየር እዩ፣ ኣብ ጀነቲቭ እውን ይቕየር እዩ። ንኣብነት ኣብ ኣኳዛቲቭ ተኣልና እዚ ከም ዘለዎ ኩሉ ኮይኑ፣ እዚ ከም ዘለዎ ኮይኑ ኣበይ ጥራሕ ይቕየር? ኣብዚኣ keinen ትኾን ማለት እዩ። እታ ተባዕታይ ባህሪ ዘለዎ ወይ ከዓ ኣብቲ männlich ዝበሃል ማለት እዩ። Also እዚኣ እንተ ደኣ እታ kein እንተ ደኣ ኮይና nicht ኸ ኣበይና ንጥቀመሉ? Nicht ኸ ኣበይና ንጥቀመሉ ንዝብል ከዓ፣ እዚ nicht ዝበሃል ከ ኣበይና ንጥቀመሉ ንዝብል ከዓ፣ መጀመርያ እቲ nicht ማለት እዛ ግን etwas nicht passieren ማለት ገለ ነገር ተዘየጋጢሙ፣ ገለ ነገር ተዘየጋጢሙ ክንብል እንከለና nicht ማለት እዩ። ንኣብነት nicht ንብል ዘለና ከዓ፣ እዚ nicht ከዓ ልክዕ ዘይኮነ ማለት እዩ። ክትርጎም እንከሎ ብትግርኛ ዘይኮነ ማለት እዩ። ኦኬ፣ ንኣብነት እዚ nicht ግን ምስ እንታይ እዩ ዝኸይድ ተባሂሉ? ሓደ ምስ Verben ይኸይድ እዩ። Verben ይኸይድ እዩ። Verben እንታይ እዩ እንትባል ትግርኛ ግስ ማለት እንዲ፣ ግስ እንተ ደኣ ኮይኑ ብዛዕባ እዚ እውን ካልእ መዓልቲ ክንምሃር ኢና። Verben ኣርእስቲ ጥራሕ የብልና። ንሕጂ ግን Verben ማለት Handeln ማለት ተግባር ማለት እዩ፣ ወይ ድማ Zustand ማለት እዩ፣ ወይ ከዓ Vorgang እውን ክኸውን ይኽእል እዩ። ከምዚ ኩነት፣ ፍጻመ፣ ተግባር ክኸውን ይኽእል እዩ፣ ሓደ ነገር ማለት እዩ። ከምዚ ተግባር ማለት ዝስራሕ ዘሎ፣ ምንቅስቃስ ዘሎ ክኸውን ይኽእል፣ ዘይንቀሳቀስ ክኸውን ይኽእል። እዚ ብሓፂሩ Verben ይኸውን ማለት እዩ። ካልእ ምስ Adjektive ኸይዲ እውን፣ ምስ Adjektive ከዓ ኸይዲ፣ ምስ Adjektive ከዓ ይኸይዲ። Adjektive ከዓ እንታይ ኸይዲ? Adjektive። Adjektive እንታይ ማለት እዩ? ከዓ Adjektive ማለት ከዓ ቅጽል ማለት እዩ። ቅጽል ማለት እዩ። እዚ Adjektive ከዓ ኣብ ትግርኛ ክትርጎም ከሎ እንታይ ማለት እዩ? ከዓ ኢልኩም ከዓ Adjektive እዞም ምናልባት እዚ Verben ብዙሕ ኣርእስቲ ኣለዎ፣ ናቱ ክኸይድ ብዙሕ ንመሃረሉ ትምህርቲ ኣሎ። እሱ እዚ Adjektive እውን ብዙሕ ንመሃረሉ ትምህርቲ ኣሎ። ቃል ብቃሉ ግን ኣብቲ ክትርጎም እንከሎ ብትግርኛ ንኣብነት ቅጽል እንተ ደኣ ኮይኑ፣ so እዚ ግን እንታይ ተባሂሉ ከዓኒ ነቲ ነገራት ኣይገብር ማለት እዩ። ንኣብነት ሓጺር፣ ነዊሕ፣ ቀይሕ፣ ጸሊም እናበልና ኢልና ነቲ ነገራት ክንፈላልዮ እንከለና ማለት እዩ። ካብተን ንኣብነት Auto ተኢልናሲ፣ ንኣብነት Auto ተኢልናሲ welches Auto፣ rotes Auto ክትከውን ትኽእል፣ schwarzes Auto ክትከውን ትኽእል፣ blau Auto ክትከውን ትኽእል፣ und so weiter ማለት እዩ። So ንዕኡ ዝገልጽ እዚ ኸዓ እንታይ ይበሃል? ቅጽል Adjektiv ይበሃል ማለት እዩ። ምስ Adjektiv እንተኾይኑ ኸዓ nicht ንብል። ካልእ ምስ እንታይ እዩ ዝኸይድ ተባሂልኩም ከዓኒ ምስ Orten ከዓ፣ Ort፣ ሕጂ ምስ Ort ተኾይኑ ከዓ፣ Ort ተኾይኑ ከዓ፣ Ort ማለት ዓድታት ማለት እዩ። Orten ተኾይኑ ከዓ ዓዲ ማለት እዩ። Orten ተኾይኑ ከዓ ፕሉራል ኮይኑ Ort ዓድታት ማለት እዩ። ምስ ዓድታት ዝኸይድ ተኾይኑ ከዓ ማለት እዩ። ወይ ምስ ቦታ ብሓፂሩ፣ ዓድታት ዘይኮነስ ምስ ቦታ ዝኸይድ ማለት እዩ። Ort ማለት ቦታ ማለት እዩ። ሕጂ ምስኡ ዝኸይድ ተደኣ ኮይኑ ከዓ እንታይ ንብል? እንታይ ንብል እሱ ከዓኒ nicht ንጥቀም ማለት እዩ። Beispiel ደሓን ክንሪኦ ኢና። ካልእ ganzen፣ ከምዚ ምስ ሙሉእ ሓሳባት ተደኣ ኮይኑ ከዓ ganzen፣ ganzen Sätzen፣ Sätzen ማለት ganzen Sätzen ማለት ከዓ Sätzen፣ Sätzen ማለት ሓሳባት ማለት እንዲ፣ ganzen ማለት ከዓ ganz ከዓ ኩሉ ማለት እዩ። ምስ ሓሳባት ኮይኑ ከዓኒ እንታይ ንጥቀም? nicht ንጥቀም። ሶ ኣብዚአን ሕጂ ብኣርባዕቲአን ሓንቲ ሓንቲ ባይሽፒል ክንርኢ ኢና እሞ እታ ትምህርቲ መዛዘሚ ክንገብረላ ኢና ማለት እዩ። ኦኬ፣ ንኣብነት ኣብታ ቀዳማይ ዝበልናያ ምስ ቨርበ ንኸይድ ዝበልናያ እንታይ ኢልና? ንኣብነት ኣነ እንተ ደኣ ናብ፣ ኦኬ፣ ናብ ሓደ ናብ ክለብ እንተ ደኣ ከይድ ኮይነስ ich gehe ins Kino። ኪኖ ማለት ኣበይ? ክለብ ማለት እዩ። ኣብ ክለብ ክኸይድ እንተ ደኣ ኢለ እታ ins ትብል ዘላ das ስለ ዝወስድ እያ። Das ወሲዳ in እያ ትኾን ዘላ። እታ in ካብዚ s ወሲዳ in ትኾን ኣላ፣ ትጥርነፍ ኣላ ማለት እዩ። ኩሉ እኳ ዝጥርነፍ ተዘይኮነ ግን ኣብ ገለገለ ጥርነፍ ኣሎ። ምናልባት ብዛዕባ እዚኦም ins ዝኸውን ዘሎ ስለምንታይ ins ኮይኑ ኣሎ ካልእ መዓልቲ ደሓን ኣብ ገለገለ ክንመሃሮ ኢና ማለት እዩ። ንሕጂ ግን እታ ኣርቲክል እዛ das ስለ ዝወስድ እቲ in ከዓ wohin ስለ ዘሎ ማለት እዩ። ኣብ ታሽሙ ስለ ich gehe in ናብ ንብል ስለ ዘለና እታ das in ኮይና in das ምሽ ኮይና ኣላ። In das ምስ ኮነ ሽዑ ነዛ da ኣልዮም ነዛ ኸ s ከዓ ኣብዚ ምፅኦም ማለት እዩ። Ins Kino እዩ ትብል ማለት እዩ። ኦኬ፣ ሕጂ ትምህርትና ግን ስለ ዘይኮነ እንታይ እያ ትብል ዘላ? እታ nicht ስለ ዘላ ሕጂ ናብ ኪኖ ክኸይድ ኣይደልን እየ፣ ኣነ ኣይከይድን እየ ክንብል እንተ ኮይንና ከዓ ሽዑ ich gehe ኣነ ብል ich gehe። ሕጂ እቲ ቨርበን ዘለና እዚ ቨርበን እዩ እዚ። Ich gehe nicht፣ ich gehe nicht ኣብዚኣ ንብል ሕጂ። Ich gehe nicht ins Kino። እዚ ኪኖ ኩሉ ግዜ እንታይ ዓቢ ክፀሓፍ ኣለዎ፣ ምክንያቱ ኖመን ስለ ዝኾነ ማለት እዩ። ኖመን ኩሉ ግዜ ዓቢ ዘፀሓፍ። እዛ nicht ሕጂ ዘበይ ትመፅእ ኣላ ማለት እዩ። ኣብዚ gehen ትመፅእ ኣላ ማለት እዩ። ድሕሪ gehen ትኾን ኣላ ማለት እዩ። እዚ ኣብ ቨርበን ማለት እዩ። ካልእ እንተ ደኣኒ ኣብቲ ኣድጀክቲቭ ዝበልናዮ ከዓኒ ንኣብነት ኦኬ፣ እዚ መግቢ ጥዑም ኣለዎ እንተ ክንብል das Essen፣ das Essen፣ das Essen ኢለ፣ das Essen ist gut። ሕጂ እዛ gut እዚኣ das Essen ist gut ምስ ኢለ ኣለኹ፣ እታ gut ሕጂ እንታይ ማለት? ጥዑም፣ ጽቡቕ እዩ። ጥዑም ማለት schmeckt ትብል ኣለኹ ማለት እዩ። ጽቡቕ እዩ ይብል ኣለኹ። ኦኬ፣ እዚ መግቢ እዚ ጽቡቕ ኣይኮነን ኣነ ክብል እንተ ኮይነ ከዓ das ኢለ ማለት እዩ። Das Essen፣ das Essen ኢለ፣ das Essen ist nicht gut። Das Essen ist nicht gut ከዓ እብል ኣለኹ ማለት እዩ። Das Essen ist nicht gut። ሕጂ እዛ gut እዚኣ ጽቡቕ ማለት እዩ። Nicht ማለት ከም ዝበልናዮ ዘይኮነ ማለት እዩ። Ist ኮይኑ ከዓ እቲ sein ዝበሃል ቨርቢ፣ essen ከዓ እቲ መግቢ ዝኸውን ዘሎ ማለት እዩ። Also ካልእ እቲ እንታይ ነርና ኣብ መወዳእታ ከዓኒ ganzen Sätze ወይ ከዓኒ እንታይ ኢልና ነርና? Orten ኢልና ነርና። Orten ማለት ከዓ ቦታ ማለት እዩ። ንኣብነት ኣነ እንተ ደኣኒ ኣብዚ ዝነብር እንተ ደኣ ኮይነስ ich wohne hier እንተ ኢለ ወይ ድማ ደሓን ንሱ ንበል er ኢልና er wohnt። እዚ wohnt ማለት ካብ wohnen ዝወፅእ ማለት እዩ። Wohnen ካብ wohnt ኮይኑስ er wohnt ንብል ኣለና። Er wohnt hier እንተ ደኣ ኢለሲ፣ er wohnt hier እንተ ደኣ ኢለስ፣ እሱ ኣብዚ ኣይኮነን ዝነብር እንተ ደኣ ክብል እንተ ደኣ ኮይነ ከዓ ኣነ ሽዑ እንታይ ክብል እየ ማለት እዩ? Er wohnt ኢልኻ er wohnt፣ er wohnt nicht hier ከዓ እብል ማለት እዩ። ሶ ኣብ ከምዚ እንተኮይኑ ከዓኒ ኢልና ንጥቀመሉ ማለት እዩ። Also wenn du sagen willst, dass etwas nicht passiert ማለት oder nicht stimmt ማለት nimmst nicht። ዘይተሰማማዓሉ ንገለ ነገር ተዘየጋጢሙ ማለት ታሽሙ እንተ ደኣ ኮይኑ ከዓ ነቲ ነገራት ብሓፂሩ ተዘይተሰማማዕካሉ ማለት እዩ። ተዘይተሰማማዕካሉ nicht ኢልና ንጥቀም፣ nicht ኢልና ንጥቀም ማለት እዩ። Ganz einfach ማለት ብሓፂሩ kein እንተ ደኣ ኮይኑ ሕጂ ኣብ መወዳእታ kein ማለት kein ማለት እንታይ ማለት እዩ ተባሂሉ ከዓ ኣርቲክል እዩ። ብሓፂሩ እቶም ein፣ eine፣ und dann ein ዝወስዱ ኣርቲክል ከምዚኦም ምስ ኮይኖም ኣይኮነን ኢልና ክንዛረብ እንከለና ንዕኦም ተኪእና kein ንብል ማለት እዩ። Kein ንብል ማለት እዩ። ከም ኩነታቱ ከዓ ኖሚናቲቭ ተደኣ ኮይኑ እዚ ኣብ ኖሚናቲቭ ዝፀሓፍ፣ ኣድጀክቲቭ፣ ኣኩዛቲቭ ተኮይኑ ኣብ ኣኩዛቲቭ ዝፀሓፍ፣ und dann ዳቲቭ ተኮይኑ ከዓ ኣብ ዳቲቭ ዝፀሓፍ፣ ጀነቲቭ ተኮይኑ እውን ኣብ ናይ ጀነቲቭ ቅየር ከም ኩነታቱ ማለት እዩ። እሱ ምናልባት ካልእ መዓልቲ ክንብሎ ኢና፣ ትምህርቲ መታን ክፍሕ ከይብለና፣ ግን ንመሰረት ጥራሕ፣ ንመሰረት ዝኸውን ጥራሕ፣ ንመሰረት ጥራሕ፣ መጀመርታ ጥራሕ ዝኸውን ግን ንሶም እቶም kein ማለት እዩ። እቶም ኣርቲክል ንኣብነት der ዝወስድ ተደኣ ኮይኑ፣ der ዝወስድ ተደኣ ኮይኑ kein ንብል። Die ዝወስድ ኣርቲክል ተደኣ ኮይኑ ከዓ keine ንብል። ኣብዚ ተፈልየ እታ L ኣብዚኣ ማለት እዩ። Das ተደኣ ኮይኑ ወላ ሓንቲ ዝፈላለ የብሉን ምስዚ ማለት እዩ። Das ወላ ሓንቲ keine ንብል ማለት እዩ። ኣብ ፕሉራል ተደኣ kein፣ ሶሪ፣ kein ንብል ማለት እዩ። ኣብ ፕሉራል ተደኣ ኮይኑ ከዓ፣ ፕሉራል ተደኣ ኮይኑ ከዓ die keine፣ እታ keine ንኸውን ማለት እዩ። Also እዚኣ ምስለኒ ናይ ሎም መዓልቲ ትምህርቲ ነይራ። ምናልባት ሕጂ ቁሩብ መታን ክልተ ሓንቲ እዩ፣ ክልተ እውን ወላ መላመዲ ንእሽተይ ክውስኸኩም ኣብኡ ከለኹ ንኣብነት ሓንቲ እየን ማለት እዩ። ኦኬ፣ ገልዲ የብለይን ኣነ፣ ገንዘብ የብለይን ክብል ተኾይነስ ich habe kein Geld። ሕጂ ገልድ ማለት ገንዘብ ማለት እንድዩ። Ich habe kein Geld እንተ ኢለ፣ ich habe kein Geld እንተ ኢለ ሕጂ ገልድ ገንዘብ ስ የብለይን ማለት እዩ። የብለይን ገንዘብ እብል ኣለኹ። ስለምንታይ kein ኢለ እዚኣ ተባሂለት? ገልድ እንታ ኣርቲክል ናይ das ስለ ዝወሰድ እዩ። Das Geld ስለ ንብል ማለት እዩ። Ich habe kein Geld ክብል ማለት እዩ። እንተ ደኣኒ ኦኬ፣ ሎም መዓልቲ ኣነ ናብ ቤት ትምህርቲ ክኸይድ እየ፣ ናብ ኩላና ሎም መዓልቲ ኣነ ናብ ቤት ትምህርቲ ክኸይድ እየ ክብል እንተ ደኣ ኮይነ፣ ich gehe ኢለ። Ich gehe እንተ ደኣ ኢልና ማለት ich gehe heute ማለት እዩ። ሎም መዓልቲ፣ heute ሎም መዓልቲ ማለት እዩ። Gehen ከዓ ምኻድ ማለት እዩ። Ich gehe heute ንቤት ትምህርቲ ኣይከይድን ክብል እንተ ደኣ ኮይነ፣ ich gehe heute nicht zur Schule። Zur Schule ማለት እዩ። ሕጂ ich gehe heute nicht zur Schule፣ zur Schule፣ nicht ተብላ ጃኸብት መጻላ እታ ቨርብ ስለ ዘላ ማለት እዩ። Ich gehe ኣይከይድን እየ ማለት እዩ። ስለምንታይ ንበልና? እዚኣ ስለ ዘላ ማለት እዩ። Ich gehe heute nicht zur Schule ንበልና። ስለምንታይ እዚኣ zur ኮይና ኣላ ኢልኩም ንኻ? ካብ zu ዝወፀት እንድያ፣ zu ዝወፀት እንድያ። ሕጂ zu ማለት ናብ ማለት እዩ። ናብ ክኸይድ ኣለኹ ማለት እዩ። ናብ ንብል ኣለና፣ zu ንብል ኣለና። እዚኣ ኣርቲክል እዚኣ ከዓ die ትኸውን ዘላ። ኣብ die ምስ ከደት ግን እዛ zu እዚኣ ግን እንታይ እያ? ዳቲቭ እያ። ምናልባት ብዛዕባ እዛ ኣብ ካልእ መዓልቲ ብገፊሑ ክንመሃር ማለት እዩ። ሕጂ ግን ስለምንታይ zur ኢልና ኣለና ዝብል ግን ዳቲቭ እያ። ኣብ ዳቲቭ እዚኣ der ዘላ ናብ ምንታይ ትቕየር? ናብ der ትኸውን ማለት እዩ። እዛ die ዘላ ናብ der ትቕየር። Der ነይራ ትኸውን ግን ናብ ምንታይ ትቕየር? ኣብ ዳቲቭ ናብ dem እያ ትቕየር። ናብ dem ትቕየር ማለት እዩ። ኣነ እዚ ዝተምሃርናዮ ትምህርቲ ስለ ዘሎ ኣብኣቶም ክትመሃሩ ትኽእሉ ኢኹም። እዛ dem፣ እዚኣ ግን die ስለ ዘላ እንታይ ትኸውን ማለት እዩ? Der ትኸውን ማለት እዩ። Der Schule፣ Schule ትኸውን ማለት እዩ። ሽዑ እዚኦም እንታይ ኣለዉ? የላግብዎም ኣለዉ ማለት እዩ። ጀርመናውያን ኣብዚ ማትማቲክ፣ ኣብ ማትማቲክ ቁሩብ ይምህሩ ኣለዉ ማለት እዩ። ሶ እዚኣ እንታይ ይገብሩ? እዚኣ der እዚኣ ኣርዮም ነዚኣ R ኣብዚኣ ኣምፂኦም ሽዑ zur Schule። Zu der ክንብል ንኽእል ኢና፣ ፀገም የብሉን። ግን zur Schule ከዓ ንብል ማለት እዩ፣ ብቕልል ዝበለ መንገዲ ማለት እዩ። ምናልባት ኣብዚ ኩሉ ይጥርነፍ ድዩ ንዝብል ኩሉ ኣይጥርነፍ እዩ። ገለገለ ዘይጥርነፉ ኣለዉ፣ ገለገለ ከዓ ይጥርነፍ ማለት እዩ። ብዛዕባኡ ድሓን ምናልባት ኣብ ካልእ ትሕዝቶ ክንመፅእ ኢና። ምናልባት እቲ ቪድዮ እውን ኣንዊሐዮ ኣለኹ፣ 10 ደቂቕ ክሕልፍ ይሓስብኩም ነይረ፣ ግን እቲ ትምህርቲ ምስ ኣተና ግን እቲ ትምህርቲ ደስ ስለ ዝብለካ ግን እቲ ግዜ ኣይርዳእካን እዩ። ቁሩብ ዳርጋ 17፣ 18 ደቂቕ ጌርና ኣለና። ግን ኣብቲ ደቂቕ ዘይኮነስ ኣብቲ ትሕዝቶ በስ ክንመሃር ከም ዘለና ጥራሕ ነብስና እንተተኣሚንና እሱ እዩ እቲ ዝዓበየ ነገር። ብዝተረፈ ሰሰናይ ጥዑሙ ንዓኹም። ዝኾነ ሕቶ ተሃልዩኩም ኣብ ኮመንት ክትቕምጡለይ ትኽእሉ ኢኹም። Ich wünsche dir einen schönen Tag.